اتخفرح ጸንሐ ወጥረኽ ቀላቀል ጀሚሩ እቶም ቀንዲ ደገፍቲ ኢራናውያን ዝኾኑ ብኢራን ዝምወሉ ሑቲ ንወርሒ መመላእታት ዝቂጦም ድሕሪ ምጽንሖም ንእስራኤል ከጥቅዑ ጀሚሮም ብቐዳም ኣብ የመን ዝርከቡ ቀንዲ ደገፍቲ ኢራን ሑታውያን ኣብ ልዕሊ እስራኤል ሓድሽ መጥቃዕቲ ሚሳኤላትን ሰብ ኣልቦ ነፈርትን ገይሮም ደብዳብ ከም ጀመሩ ዘ ታይምስ ኦፍ እስራኤል ሓቢሩ እዞም ውክልና ኢራን ሒዞም መጥቃዕቲ ዝፈለሙ ሑታውያን ንመስመራት ቀይሕ ባህር ብምዕጋት ዝኾነት መርከብ ከም ዘይተሓልፍ ክገብሩ ክፍትኑ ይኽእል እዮም ዝብል ስክፍታ ፈጢሩሎም ካብ ዝሓለፈ ዓመታት ሒዞም ንእስራኤል ዘየጥቅዑ ሑቲ ኣብ ደቡባዊ እስራኤል ኣብ ዝርከቡ ተሃዋሲ ወታደራዊ ቦታታት እስራኤል ከም ዝተኮሱ ገሊጾም ሓይልታት ምክልኻል እስራኤል ንኹሉ ፈተነ መጥቃዕቲ ከም ዝዓገቶ እኳ እንተገለጸ እቲ ኩነታት ፍጹም ዘይቀስን ምዃኑ ገሊጹ ቅድሚ 2 ዓመት ኣቢሉ እስራኤል ኣንጻር ሓማስ ኣብ ዘካየደቶ ኩናት ሑቲ ቀንዲ ደጋፊ ሓማስ ብምዃን ኣብ ልዕሊ እስራኤል ብተደጋጋሚ መጥቃዕቲ ሰብ ኣልቦ ነፈርትን ሚሳኤላትን ከም ዘካየዱን ብቀይሕ ባሕሪ ኣቢለን ንዝጓዓዛ መራኸብ እውን መጥቃዕቲ ከም ዝፈጸሙ ዝፍለጥ እዩ ኣብቲ እዋን ንመራኸብ ኣሜሪካን እስራኤልን ከምኡውን ናይ ምዕራባውያን ዕላማ ብምግባር ከቢድ ሃስያ ብምፍጣር ነተን መራኸብ ከም ዝጥሕላውን ገይሮመን እዮም ሑቲ ኣብ ልዕሊ ብቀይሕ ባሕሪ ዝጓዓዛ መራኸብ ብዝፍጽምዎ መጥቃዕቲ ምንቅስቓስ ንግዳዊ መራኸብ ብምዕንቃፍ ንዓበይቲ መራኸብ ነዳዲ ዝጸዓናን ካሊእ ንግዳዊ ንብረት ዝሓዛ ኣንፈተን ከም ዝቕይራ ብምግባር ወጻኢታት እናወሰኸን ምንቅስቓስ ኣቑሑት ዕንቅፋት ኮይኑ ጸኒሑ እዩ ሑቲ በዚ ተበጊሶምሉ ዘለዉ ዕላማ ንኢራን ምድጋፎም ተቐጺሎምን መጥቃዕትታት ኣብ ልዕሊ መራኸብ ብምፍጻም ሓደጋታት ከውርዱን ተጀሚሮም ነቲ ብሰንኪ ምዕጻው መጻዊ ሆርሙዝ ብኢራን ዘስዓቦ ኣህጉራዊ ቁጠባዊ ቅልውላው ምዕጻው መስመር ቀይሕ ባሕር ተወሲኽዎ ዓለም ሕጽረት ትንፋስ ጥራሕ ዘይኮነስ ሳምቦኣ ክቑረጽ እዩ ብወገን ሑቲ ዝተረኸበ ሓበሬታ ኣብ ልዕልታ ጸላኢኦም ዝብልዋ እስራኤል ዝገብርዎ መጥቃዕቲ ከም ዝቕጽሉን ብቀይሕ ባሕሪ ኣቢለን ዝሓልፋ መራኸብ ከም ዘጥቅዑን ኣፍሊጦም ኣለዉ እዚ ድማ ካብ ማእኸላይ ምብራቕን ኤስያን ዝመጻ መራኸብ ብቀይሕ ባሕሪ ኣቢለን ናብ ምብራቕን ሰሜን ኣፍሪቃን ኤሮፓን ጉዕዞን ክቕጽላ እንተደኣ ኮይነን መዓልታት ክውስኽን እናተናውሕ ብምኻዱ ኣብ ከቢድ ሻቕሎትን ክሳራን ዘስዕብ እዩ እዚ ማለት እተን መራኸብ ከይፈተዋ ብደቡብ ኣፍሪቃ ንኽሓልፋ ዘግድድ ህሞት እዩ እዚ ድማ ከምቲ ክንጠቕሶ ጸናሕና ናህሪ ወጋታት ሰማይ ዝዓርግ ኩነታት እዩ ክፍጠር ድሕርቲ ኣሜሪካን እስራኤልን ናብ ኢራን ዘካየደው ደብዳብን መጥቃዕትን ኢራን ኣብ ማእኸላይ ምብራቕ ናብ ዘርከባ ሃገራት ዘካየደቶ ደብዳባት እቲ ኩናት ቀስ ብቐስ ናብ ካልኦት ክፋላት ዓለም እናላሓመ ይርከብ ኣሎ ዕጡቓት ሑቲ ናይ የመን ትማል ናብ እስራኤል ባሊስቲክ ሚሳኤላት ብምውርዋርን ብምትኳስን ኣብ ልዕሊ እታ ሃገር መዕርፎ ነፈርትን ወደባትን ዓበይቲ ዕንወታት ድሕሪ ምውራዶም እስራኤል ኣብ ማያት ቀይሕ ባሕሪ ሓድሽ ግንባር ከም ዝተኸፈታ ብወግዒ የፍሊጣ ትርከብ ኣላ ኣብ ልዕሊ ዕጡቓት ሑቲ ደምሳሲ ዝበሃል ስርሒታት ከተካይድ ምዃና እውን መግለጽታት ኣውፂኣ ትርከብ ኣላ ብተመሳሳሊ ኣሜሪካ ዕጡቓት ሑቲ ናይ የመን እዚ ዝገብርዎ ዘለዉ ሓደገኛ ተግባራት ክቁጠቡ እንተቐጺሎሞ ግን ኣብ ልዕሊኦም ኣድላይ ዝበሃል ስጉምትታት ክትወስድ ምዃና ኣሜሪካ ብወገና መግለጽን መጠንቀቕታን ኣውፂኣ ትርከብ ኣላ ዕጡቓት ሑቲ ናይ የመን እስራኤልን ኣሜሪካን ኣብ ልዕሊ ኢራን ዘካይድዎ ዘለዉ ደብዳባት ደው እንተዘቢሎሞ እዞም ዕጡቓት ንእስራኤል ጥራሕ ዘይኮነስ ንሕቡራት ኢማራት ዓረብን ስዑድ ዓረብን ከጥቅዑውን ተኽእሎታት ከም ዘሎም ካሊእ ሓደገኛ መጠንቀቕታ ኣውፂኦም ይርከቡ እዚ ኣብ ማያት ቀይሕ ባሕሪ ተኸሲቱ ዝርከብ ዘሎ ከምዚ ዓይነት ሓደገኛ ኩነታት ነቲ በቲ ማያት ዝሓልፍ ዝተፈላለየ ንግዳዊ ምንቅስቓስ ኣብ ሓደጋ ዘእቱ ስለ ዝኾነ ነቲ ኣብ ዓለም ተኸሲቱ ዝርከብ ዘሎ ሓደገኛ ቀውሲ መመሊሱ ዘጋድድ ክኸውን ይክብሉ ዝተፈላለዩ ፖለቲካውያን ተንተንቲ ስጋኣቶም እናገለጹ ይርከቡ ኣለዉ ኢራን እስራኤል ኣንጻር ኢራን ኣዝዩ ጽዑቕ መጥቃዕቲ ክገብሩ ሓዲሮምን ይቕጽሉን ኣለዉ ኣብ መዕርፎ ነፈርቲ ዱባይ ብኢራን ብዝተፈጸመ ናይ ሚሳኤል መጥቃዕቲ ነፈርቲ ኣብ መዕርፎ ነፈርቲ ምዕላብ ኣብዮም ኣለዉ ሚኒስትር ምክልኻል ኢራቅ ኣብ ሓይሊ ኣየር መሐመድ ዓላ ዝዓለበ ሚሳኤል ነፋሪት ውግእ ኢራቅ ከም ዘዕነወ ገሊጹ ኣብ ጥቃ ዓለማዊ መዕርፎ ነፈርቲ ባግዳድ ብኣቆጻጽራ እታ ሃገር ሰዓት 1:55 ደቂቕ ዝተፈጸመ መጥቃዕቲ ኣብ ልዕሊ ህይወት ዘብጽሖ ጉድኣት ከም ዘየለ ተገሊጹ ሚኒስትር ምክልኻል ኢራቅ ኣብ መርበብ ሓበሬቱ ኣብ ዘውፅኦ ሓድሽ ሓበሬታ ነቲ ወተሃደራዊ ትካልን
ዓቕሚ ምክልኻሉን ዒላማ ዝገበረ ፈራሕን ገበናውን ተግባር ክብል ኮኒንዎ። ኣቐዲሙ ሰራዊት ዓረብ ሶርያ ኣብ ከባቢ ዶብ ዒራቅ ኣብ ዝርከብ ሓያሎ ወታደራዊ ነቑጣ ብድሮን ዝተፈጸመ ሰፊሕ መጥቃዕቲ ከም ዝዓገቶ መንግስታዊ ማዕከን ዜና እታ ሃገር ሓቢሩ። ፕሬዚደንት ኣሜሪካ ዶናልድ ትራምፕ ኣብ ኢራን ዘሎ ነዳዲ ከግዕዞ ከም ዝደሊ ይዛረብ ኣሎ። ከምቲ ኣሜሪካ ኣብ ጥሪ ንፕሬዚደንት ቬንዙዌላ ኒኮላስ ማዱሮ ካብ ስልጣኑ ምስ ኣልየቶ ዝገበረቶ ማለት እዩ። ትራምፕ ንጋዜጣ ፋይናንሻል ታይምስ ኣብ ዝሃቦ ሓበሬታ ኣሜሪካ ነዚ ክትገብር እትኽእል ነታ ማእኸልቲ 900ዊት ሰደድ ነዳዲ ኢራን ዝኾነት ኣብ ወሽመጥ ፋርስ እትርከብ ደሴት ካርግ ብምቁፅጻር እዩ። ደሴት ካርግ ምቁፅጻር ይከኣል ይኸውን እንተኾነ ግን ከምቲ ኣብ ቬንዙዌላ ዘጓነፈ ቀሊል ኣይኮነን ይብሉ ተንታኒ ጂኦፖለቲካ ቢቢሲ። ብዙሕ ሓይሊ ሰብ እግረኛ ምውፋር ዘድሊ ከም ዝኾነ ከምኡ ኮይኑ እውን ንኹነታት መጻዊ ሆርሙዝ ዝቕይሮ ኣይኮነን። ንደሴት ካርግ ምቁፅጻር ዋላ ተተኸኣለ ካብኣ ትወፅእ ዝኾነት መርከብ ሕዚ እውን ካብ ኢራን ኣይተምልጥን ይብሉ። ድንብሪፅ ዘይብሎ መራሒ ሰሜን ኮርያ ካብ ሰሜን ኮርያ ዝወፁ ጸብጻባት ከም ዝሕብርዎ መራሒ ኪም ጆንግ ኡን ንዝተፈጸመ ከቢድ ምጥሓት ጸጥታ ንምምላስ ጽኑዕ ስጉምቲ ከም ዝወሰደ ሓቢሩ። ብመሰረት እዚ ጸብጻባት ኣብታ ሃገር ዝነብሩ 2 እስራኤላውያን ዜጋታት ኣዝዩ ተሃዋሲ ስለዋ ሓበሬታ ኣብ ምትሕልላፍ ተሳቲፎም ድሕሪ ምጽናሕ ተቐቲሎም። እቲ ፍጻመ ኣብ ውሽጢ ሰሜን ኮርያ ዝካየድ ዘሎ ምስጢራውነትን ጽኑዕ ቁፅጽርን ከምኡውን ብስልያ ዝተኸሰሱ ሰባት ዘጋጥሞም ከቢድ ሳዕቤን ሩኡይ ስክፍታታት ኣስዒቡሎ። ብተወሳኺ ዶናልድ ትራምፕ ነዳዲ ኢራን ክወስድ ምዃኑ ኣብ ዝገልጸሉ ዘሎ እዋን ሃገራት ወሽመጥ ዓረብ ብሳዕቤን ናይ ከምዚ ዝበለ ስርሒት ክጭነቓ ጀሚረን ኣለዋ። ንጹር መጥቃዕትን መልሰ መጥቃዕትን እዩ ዝካየድ ዘሎ። ትሕቲ ቅርፂ ፀዓት ኢራን ክውቃዕ እንከሎ ወሽመጥ ዓረብ ከም ግብረ መልሲ ሚሳኤላትን ድሮናትን ኣብ መሰረተ ልምዓቱ ክጽበ ግድን ኮይኑሎም። ኣብ መጀመርታ ናይ ዝወርሒ እስራኤል ንትካል ጋዝ ደቡባዊ ፋርስ ኢራን ዒላማ ድሕሪ ምግባራ ኢራን ኣብ ቀጠር ንዝርከብ መሳለጥያ ፈሳሲ ባህርያዊ ጋዝ ራስ ላፋን ኣጥቂዓ። ንለይቱ ሓደ መሳለጥያ ሓይሊ ኤሌክትሪክ ኢራን ተሃሪሙ። ነዚዑ ድማ ሓደ ካብ መፈልፈሊ ሓይሊ ኤሌክትሪክን መጻረዪ ማይ ጨውን ኩዌት ተሃሪሙ። ሓደ ህንዳዊ ሰራሕተኛ ከም ዝሞተን ኣብቲ መሳለጥያ ሩኡይ ጉድኣት ወሪዱ። መራሕቲ ሃገራት ወሽመጥ ዓረብ ነቲ መጥቃዕቲ ኮኒነምዎ። ኣብ ትሕቲ ቅርጽታት ፀዓት ዝፍጸም መጥቃዕትታት ሳዕቤኑ ብደረጃ ዓለም ሓደገኛ ስለ ዝኾነ ዕርገት እቲ ኩነታት ከቢድ ሸቕላ ፈጢሩ። ዞባ ወሽመጥ ተፈጥራዊ ጽሩይ ማይ ዝውሕደሉ ደረቕ በረኻ ስለ ዝኾነ ማይ ባሕሪ ናብ ዝስተ ማይ ዝቕይሩ ኣማይት መጻረዪ ትካላት ነዚ ዘይምቹእ ክፋል ዓለም ንናብራ ዝከኣል ይገብርዎም። ኣብዚ ከባቢ 900 ዝስተ ማይ ካብ ጮም ማይ ባሕሪ ተጻርዩ ዝቐርብ ብምዃኑ እቶም መሳለጥያታት እንተተሰናኺሎም ህዝቢ ኣመና ተቓልዓይ ምዃኑ ንጹር እዩ። ኣብ መነባብሮ ዘስዕቦ ጽልዋ ድማ ዓብዪ እዩ። ሃገረ ኩዌት ኣብ ኤርትራ ናይ ቢልዮናት ዶላራት ወፍሪ ክተካይድ ትሸባሸብ ከም ዘላ ሓደ መርበብ ሓበሬታ ጸብጻባት ሒዙ ወፂኡ ይርከብ። ብመሰረት እዚ ሓበሬታ ኩዌትን ኤርትራን ናይ ነዊሕ ዓመታት ህዝባዊ ዲፕሎማስን ርክባትን ከም ዘለወን ብምሕባር እዚ ሃገር ኣብ ኣፍሪቃ ቀንዲ መሻርክቲ ክተናዲ ከም ዝጸንሐትን ምስ መንግስቲ ኤርትራ ርክባትን ዝርርባትን ብቐጥታ ከም ዘካየደት እዚ ሃገር ካብ ኤርትራ ኣብ ዝተፈላለየ መዳያት ናይ ቢልዮናት ዶላራት ወፍሪ ንምክያድ ትሸባሸብ ከም ዘላ እዩ ኣብዚ ሓበሬታ ብዝርዝር ተገሊጹን ተጠቒሱን ዝርከብ ዘሎ። ገለ ካብቶም እታ ሃገር ኣብ ውሽጢ ኤርትራ ወፍርታት ክተካይደሎም እያ ዝበሃሉ ዘሎ መዳያት ዕደና፣ ፀሓያዊ ፀዓት፣ ናይ ንፋስ ፀዓት፣ ትሕተ ቅርፂ ወፍሪ ኣብ ወደባት ከምኡውን ምስ ፀጥታ ተተሓሒዙ ምስ ኤርትራ ኣብዞም መዳያት ኣገዳሲ ምትሕብባርን ሽርክነትን ክትፈጠር እዛ ሃገር ከም ስትራቴጂ ሒዛ ትሰርሕ ከም ዘላ እዩ ኣብ መወዳእታ ናይ ፀብጻብን ሓበሬታን ተገሊጹ ዝርከብ። ኣብዚ ሕጂ እዋን ዝተፈላለየ ሃገራት ምስ መንግስቲ ኤርትራ ብምትሕብባር ኣብ ኤርትራ ወፍርታት ንምክያድ ምንቅስቓሳት እናካየዳ እየን ዝርከባ ዘለዋ። ብፍላይ ምስ ወደባት ናይ ኤርትራ ተተሓሒዙ ከም በዓል ስዑድ ዓረብ፣ ቻይና፣ ጃፓን ዝኣመሰለ ሃገራት ተገዳስነት ኣርኤን ዘርከባ ዘለዋ እየን። ማያት ኤርትራ ልዕሊ ዝኾነ ካልእ እዋን ርጉእን ሰላማውን እዩ ዘሎ። ስለዚ ፀጥታ ውሕስነት ኣብ ውሽጢ ኤርትራ ዝርከብ ሰላም ርግኣትን ንከምዚአን ዓይነት ሃገራት
ኣብ ኤርትራ ከውፍራ ሓደ ካብቲ ዘተባብዕ ኩነታት እዩ። ብኻልእ ዜና ንፕሬዝደንት ግብፂ ዓብደልፋታሕ አልሲሲ ንምቕታልን ንምቕንጻልን ኣብ ውሽጢ እታ ሃገር ክንቀሳቐሱ ዝጸንሑ ሽበራውያን ጉጅለታት ኣካላት ጸጥታ ናይቲ ሃገር ትማሊ ንመራሒኦም ኣብ ትሕቲ ቁፅፅር ከም ዘእተውዎ ወግዓዊ መግለጽታት ዘርጊሖም ይርከቡ ኣለዉ። ዴሊ ኒውስ ኢጅፕት ሒዝዎ ወፂኡ ዝርከብ ዘሎ ጸብጻብ ሰበስልጣን ግብፂ ንሓደ መራሒ ግብረ ሽበራዊ ጉጅለ ሓስም ነታ ፕሬዝደንታዊት ነፋሪት ዕላማን ንምግባር መደብ ኣውፂኡ ብዝብል ኣብ ቀይዲ ከም ዘእተውዎ ሚኒስተር ውሽጣዊ ጉዳያት ግብፂ ድሕርትን ፕሬዝደንትን መንግስትን ንምጉዳእ ዝተወደበ ውዲት ጸጥታ ዘፍሸለ ስርሒት ስዒቡ ትማል ሰንበት ኣፍሊጡ። እቲ ሚኒስትሪ ነቲ ኣብ ቀይዲ ዝኣተው ውልቀ ሰብ ዓሊ መሓመድ ዓብደልስዋኒ ምዃኑ ኣፍሊጡ። ብመሰረት ወግዓዊ መግለጺ ኣብ ውሽጢ ምንቅስቓስ ሓስም ዝነብር መራሒ ዓብደልስዋኒ እቲ ሚኒስትሪ ምስ ማሕበር ኣሕዋት ኣስላም ዝተኣሳሰር ግብረ ሽበራዊ ትካል ክብል ገሊጹ። ነቲ ኣብ ልዕልታ ነፋሪት ክካየድ ተሓሲቡ ዝነበረ መጥቃዕቲ ቀንዲ ሃንዳስን ኣወሃሃድን ከም ዝነበረ እዚ ሽበራዊ ከም ዝተኣመነ እውን መንግስቲ ግብፅን ኣካላት ጸጥታ ናይቲ ሃገርን ዝርዝራዊ ሓበሬታ ዘርጊሖም ይርከቡ። ኣምባሳደር ህንዲ ኣብ ኤርትራ ምስ ዝተፈላለዩ ላዕለዎት ሰበስልጣን መንግስቲ ኤርትራ ወሳኒ ዝኾነ ዘተን ርክባትን ከካይድ ጸኒሑን ኣሎን። ከም መቐጸልታ ናቱ ሎሚ ኣብ ወደባዊት ከተማ ባፅዕ ምስ ሚኒስተር ሃብቲ ባሕሪ ኣቶ ተወልደ ቀላቲ ርክባት ከካይድ ከም ዘውዓለን ጸብጻባት ወፂኡ ይርከብ። ኣብዚ ተኻይዱ ዝርከብ ዘሎ ክልቲኣዊ ዘተን ርክባትን ዝርርባትን ህንዲ ኣብ ጽላት ሃብቲ ባሕሪ ናይ ኤርትራ ተወፍረሉ መዳያትን ከምኡውን ምስ ኤርትራ ኣብዚ መዳይ ትተሓባበረሉ ኩነታትን ዝርርብ ከም ዝተኻየደ እዩ ኣብዚ ጸብጻባት ተጠቒሱ ዝርከብ ዘሎ። ሃገር ህንዲ ሓንቲ ካብተን ብደረጃ ዓለም ምስ ባሕርን ሓይሊ ባሕርን ተተሓሒዙ ብቐዳምነት ትጥቀስ ሃገር ክትከውን ከላ ኣብዚ ሕጂ እዋን ምስ ኤርትራና ንዘለዋ ዲፕሎማስያዊ ርክባት ናብ ካሊእ ደረጃታት ንምስግጋሩ ዓጢቓ እናተንቀሳቐሰት ትርከብ ዘላ ሃገር እያ። ኣምባሳደር ህንዲ ብዘይካ ምስ ሚኒስተር ሃብቲ ባሕሪ ትማሊ ምስ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረ ህይወት ኣብ ከተማ ኣስመራ ወሳኒ ርክባት ከም ዘካየደ እውን ብተወሳኺ ሓበሬታ ወፂኡ ይርከብ ኣሎ። ኣብ መንጎ ህንድን ኤርትራን ናይ ነዊሕ ዓመታት ታሪካውን ሕውነታውን ዲፕሎማስያዊ ርክባት ዘለዎ ክኸውን እንከሎ ሕጂ ነዚ ዝጸንሐ ርክባት ናብ ቁጠባውን ካሊእ መዳያት ንምስግጋሩ ክልቲአን ሃገራት ኣብ ባይታ ተጨባጢ ዝኾነ ስራሕ እናካየዳ ይርከባ ኣለዋ። እዚ ዝካየድ ዘሎ ኣብ ዝተፈላለየ ጽላታትን ምስ ላዕለዎት ሰበስልጣን መንግስቲ ኤርትራ ዝካየድ ዘሎ ርክባትን ነቲ ክልቲአን ሃገራት ኣቴንኡ ዝርከባ ዘለዋ ሓደሽቲ መድረኻት ናብ ተጨባጥን ፍረ ዝህብን ኣብ ምስግጋር ልዑል ግደን ተራን ክህልዎ እዩ። ኢራን ኣብ ልዕሊ መፍረዪ ኬሚካላት እስራኤል ከቢድ ዕንወት ኣብፂሓ። ኢራን ናብ እስራኤል ብዘወንጨፈቶ ሚሳኤል ኣብ ደቡባዊ እስራኤል ከባቢ ቤርሼባ ዝርከብ መፍረዪ ኬሚካላት ከቢድ ዕንወት ከም ዘብፅሐ ጸብጻብ መደበር ቴሌቪዥን ኣልጀዚራ ይሕብር። እስራኤል ኣብ ልዕሊ መሰረተ ልምዓት ኢራን ሰፊሕ መጥቃዕቲ ድሕሪ ምክያዳ ስዒቡ ዝተወንጨፈ ሚሳኤል ከቢድ ባርዕ ዓስዒቡ እዩ። ብተወሳኺ ኣዛዝ መበል 53 ክፍለ ጦር ኮሎኔል በቀለ ፈይሳ ኣብ ዳንሻ ብዝተገበረ ውግእ ምቕታሉ ተረጋጊጹ ኣሎ።